ሰላም ክቡራት ተኸታተልቲ፣ ከመይ ትቕንዩ? እዚ ዜና መጽሔት እዩ። ዜና መጽሔት ከም ልሙድ ንሎሚ እውን ክልተ ኣርእስቲ ሒዘ ናባኹም መጺኤኩም ኣለኹ። እቲ ቀዳማይ ኣርእስቲ ኣብ ናይ ሚግሬሽን ጉዳይ ኮይኑ፣ እዚ ኸኣ ኣብ 2023 ናይ ፋሚሊ ምጥርናፍ ከም ዝኸበረ፣ ዝያዳ ዋጋ ከም ዝወሰኹሉ፣ ነቶም ቅድሚ ሕጂ ዋጋ ትፈልጥዎ ብኡ መሰረት ጸብጺብኩም ናይ ፋሚሊ ናይ ነፍሲ ወከፍ ቆልዓ ስድራ ከተምጽእ ተኾንካ ክንደይ ኮይኑ ዝብል ሓድሽ ሓበሬታ ኣውጺኦም ስለ ዘለዉ ሚግራሾንስቨርከት ብዛዕባኡ ክሕብረኩም እየ፣ እንታይ ክግበር ከም ዘለዎ እሱ ክንገልጽ ክፍትን ኢና። ኣብ ናይ ሚግሬሽን ጉዳይ ክኸውን እዚ እቲ ቀዳማይ። እቲ ካልኣይ ኣርእስትና ከኣኒ ከምቲ ቀጻሊ ንብሎ ሕጂ እውን ገና መፍትሒ ዘይረኸበ ናይ ብዙሓት ኤርትራውያን ሓድሕድ ምቅትታል ዘጋጥም ዘሎ ሽግራት ሕጂ እውን ቀጺሉ። ኣብዚ ዘለናዮ ከተማ ገና ኣብ ዒስራታት ዘላ ንእሽተይ ቆልዓ ጓልና ማለት እዩ፣ ብሓደ ኣፍቃሪኣ ተባሂሉ ዝግለጽ ዘሎ ገና ካብ ሓምሻይ ደርቢ ካብ